ሰላም ሰላም ፍትዋት ተኸታተልቲ መደብ ፊዮና፣ ዝክርዎ እንተ ደኣ ኮንኩም ኣብ ዝሓለፈ ሳምንታት ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል እንዳበልና ሎም መዓንቲ ኣብ ራብዓይ ክፋል ተራኺብና ኣለና። ሎም መዓንቲ እውን ዕላል ክህልወና እዩ። ሰናይ ምክትታል። ሕራይ፣ ገለገለ ሰባት ይመሃሩ እሞኒ ኣብ መንጎ ግን ማራ ትምህርቲ ይስልችዎም በቃ። ብጣዕሚ ይጸልእዎ ትምህርቲ። ሕጂ ረቋሕቲ ናይ ጽልኣት ትምህርቲ እንታይ እዮም? ብኸመይ ከ ይውገዱ? ሳሌም ብኣኺ ንጀምር። ትምህርቲ ምጽላእ ከጋጥም ይኽእል እዩ ማለት ሲ፣ ግን ንነዊሕ ዝጸንሕ ክኸውን የብሉን ማለት እዩ። ሓንሳብ ሓንሳብ ሲ ትስልቹ ባህርያዊ እዩ ማለት እዩ። ዋላ ንሕና እውን ሲ ተማሃሮ ከለናስ ክላስ ኣልችኒ ገለ ትብለሉ ክስታያት ኣሎ። ሕጂ እዚ እንታይ ክኸውን ይኽእል እዩ? ናይ ከባቢኻ ጽልዋ ክኸውን ይኽእል እዩ፣ ወይ ድማ ኣብ ገዛኻ ብዘሎ ነገር፣ መቸም እቲ ምኽንያት ብዘየገድስ ከምኡ ከጋጥም ይኽእል እዩ ማለት እዩ። ግን እቲ ንነዊሕ ዝኸደ ወይ ከዓ ዝሰረጸ እንተ ደኣ ኮይኑ እሱ ጸገም ይኸውን ኣሎ ማለት እዩ። ሕጂ ጽልኣት ትምህርቲ ዝገበረ ተምሃራይ ከዓኒ የብኩር ንኣብነት፣ ወይ ድማ ኣብ ክላስ እንድሕር መጺኡ ከዓኒ ወይ ክድቅስ ድዩ ኣብታ ክላስ የለን ማለት እዩ። ፊዚካሊ ብነብሱ ደኣ እዩ መጺኡ ዘሎ እምበር ኣእምሮኡን ስምዒቱን ሲ ኣብቲ መምህር ድምህሮ ይኹን ኣብቲ እቶም ተምሃሮ ዝገብሮ ኣክቲቪቲ ኣይክህሉን እዩ ማለት እዩ። እዚ ካልእ። ሳልሳይ ከዓኒ ክስታይ ምጥፋእ፣ ራእይ ምጥፋእ ማለት እዩ። እታ ዝሓስባ ዝነበረ ተማሂረ ከምዚ ክኸውን ወይ ኣብ ከምዚ ዝበለ ኮሌጅ ክኣቱ ገለ ዝብል ዝነበረ የጥፍኦ። ምኽንያቱ ጸሊእዎ ኣሎ ትምህርቲ፣ ብትምህርቲ ናብ ዝኾነ ነገር ክሳገር ይኽእል ኢሉ ምእማን የቋርጽ ማለት እዩ። እንታይ ኣሎ ትውስኸዮ? እሱ እዩ። ካልኣይ ከ እንታይ ኣሎ? ከምዚ እቲ ኩሉ ግዜ ኣብ ጥቓኻ ዝበሃል ሲ ንዓኻ እውን ዝውክልካ ኮይኑ ይስምዐካ። ከምኡ ክትብል ትደሊ። ሕጂ ናብ ጥቓኻ ገለስ ክላ ትምህርቲ ሳክት እዩ ክብሉ ትሰምዖ እሞ ከምኡ ከምቲ ዓንትዎ ዝበልናዮ ማለት እዩ። ኩሉ ግዜ ርእስኻ ተደጋጊሙ ዝተዘርበ ነገር ናይ ምድጋም ባህሪ ኣለዎ ማለት እዩ። ይኣምን። ሕጂ እስኻ እቲ ሰብ ድብለካ ዘይኮንካ ክትመልኦ ዘለካ እስኻ እንታይ ትብል እዩ እቲ ዝውስን ሓቀይ። ኩሉ ሰብ ስለ ከምኡ ዝበለ ከምኡ ክትብል የብልካን ማለት እዩ። ንዑ ሰልችዎ ክኸውን ይኽእል። ኣብ ጥቓ ስልቹው ሰብ ሙሉ መዓልቲ ትውዕል ተኾንካስ ዳርጋ ምስቲ ስልቹው ብሓንሳብ ኢኻ ትሳላቸው ማለት እዩ። ሰው እታ ናትካ ክትገብራ ዘለካ ሕጂ ክስልችወካ ይኽእል እዩ ከም ዝበለቶ ማለት እዩ። እቲ ንውሓት ግዜ ኢኻ ኢልና ዓንቶ ዳርጋ ዝበዝሕ ዕድሜኻስ ኣብ ትምህርቲ ኢኻ ትሕልፎ። ሓደ ሓደ ግዜስ ትጸልኦ ማለት ጽልኣት ትመጽእ ማለት እዩ። ግን ራእይኻ እንተለካ እንተ ደኣ ብግቡእ ከኣ ኣብ ገዛኻ ዋላ ተራ ናይ ወለድኻ ዓቢ ነገር ኣለዎ ማለት እዩ። ኩሉ ግዜ ትምህርቲ እንታይ ምዃኑ እንዳነገሩ እንተ ደኣ ዘዕብዩኻ ኮይኖም እውን ሓደ ብልጫ ኣለዎ ማለት እዩ። ትምህርቲ ስኢልካ መሕለፊ ግዜ ዕድሜኻ ደኣ እሞ ኣበይ ክትሕልፎ ዘይተማሂርካ ዝብል ሰብ እውን ኣይሰኣንን እዩ። ሕጂ ከምኡ እንዳበሉ እንተ ደኣ ዘዕብዩኻ ኮይኖም ሓቂ ክስልችወካ፣ ምኽንያቱ ተማሂርካስ ወላ ሓንቲ ክትብል ኢኻ። ትምህርቲ ግን መሰረት ምዃኑ እንዳነገሩ እንተ ደኣ ዘዕብዩኻ ኮይኖም እቲ ምስልቻው ክህሉ ይኽእል እንድዩ፣ ባህርያዊ እዩ። እቲ ንውሓት እዩ ማለት እዩ፣ ነዊሕ ስለ ዝኾነ። ምኽንያቱ ከምቲ ዝበልናዮ ዝበዝሐ ዕድሜና ከዓ ስለ ኣብኡ ንሕልፎ ማለት እዩ። እዚ ረቋሒታት ድበልክዮ ግን ዋላ ኣብ ትምህርቲ መጺኦም ነቲ ክምህር ዝደልን ክመሃር ዝደልን ሰብ ኣሸገርቲ እዮም ዝኾኑ። በቃ ብጣዕሚ እዩ ዘሸግረክ ማለት እዩ። ካብ ባህርያቱ ጀሚርኪ ክትቆጻጸሪ ትክእልኒ፣ እታ ክትምህርላ ዘላ ግዜስ 50 ደቂቕ እያ ምስለን ዘላ፣ ኣብ 40 ደቂቕ ኣብ ሃይ ስኩላት ክትከውን ትኽእል። ንዓኣ ሕጂ ከክንዲ ንስኻ ምሂርካ ትወጽእ፣ ምስኡ ስቕ በል ዲኻ ክትብል፣ ምስኡ ክትዛረብ ዲኻ፣ እቲ ክመሃር ዝደለየ ከይተምሃረ ክትወጽእ ኢኻ ማለት እዩ። ሕጂ ነዚ ጽልኣት ናይ ትምህርትን ከመይ ጌርካ ተዕርዮ ሕጂ ናይ ኩሉ ሰብ እዩ ማለት እዩ። ካብቲ ውልቀ ሰብ ጀሚርኪ፣ ካብቲ ተምሃራይ፣ መምህር፣ ካልኣይ ከኣ ወለዲ ማለት እዩ። እዚአን ሰለስቲአን ትራያንግል እንታይ ክኾና ኣለወን? ሰለስቲአንስ ክሰጥማ ክኽእላ ኣለወን ማለት እዩ። እቲ ተምሃራይ ንባዕሉ ከም ዝበልኩ ክሰምዕ፣ እቲ ዝሰምዖ ነገራት እውን ይጸልዎ ስለ ዝኾነ ካብ ከምኡ ዝብሉ ሰባት ክርሕቕ ክኽእል ኣለዎ። ዋላ ሓራይስ ክሰልችካ እንታይ እሞ ትገብር? እታ ዘላትካ ግዜስ ሰልችያትካ ኣላ ትምህርቲ ንግዚኡ ፊልም ዲኻ ክትርኢ ገለ ዝኾነ ክትገብር ትኽእል። ምስ መምሃራንካ ክትዘራረብ ኣለካ። ብዓቢኡ ከዓ ምስ ወለድኻ ማለት እዩ። ኣነስ ትምህርቲ ትጸልኦ ኣለኹ። ካብ ምንታይ ኢልካ ክትዘራረብ ኣለካ። ወለዲ ከዓ ብመጠኑ ከዓ ክሕግዝዎም ክኽእሉ ኣለዎም ማለት እዩ። ሕራይ፣ ተራ ሽልማትን መግናሕትን ወይ ድማ ሪዋርድ ኤንድ ፓኒሽመንት እንታይ እዩ? ሕራይ፣ ሪዋርድ ክንብል ከለና ሽልማት ማለት እዩ። ፓኒሽመንት ከዓኒ መቕጻዕቲ ወይ ከዓ መግናሕቲ። ሪዋርድ ብምንታይ እዩ ዝመጽእ? በቲ ብዓወት እዩ ዝመጽእ ማለት እዩ። ፓኒሽመንት ከዓኒ በቲ ኔጌቲቭ። ንኣብነት ተደኣ ርኢናዮ ዋላ ብነብስና ሰብ ወይ ወለድና ሪዋርድ ይግበሩና፣ ፓኒሽ ኣይግበሩና፣ ነብስና ባዕላ ሪዋርድን ፓኒሽን ትገብረና እያ ማለት እዩ። ንኣብነት ፈተና የጽናዕና፣ ተፈቲንና፣ ጽቡቕ ኣየምጻና፣ ኣየጽናዕና፣ ዊር ፓኒሽ ወይ ከዓኒ ንቕጻዕ ኣለና ማለት እዩ። ስለ ዘየጽናዕና ንቕጻዕ ኣለና። ኣጽኒዕና እንድሕር ኣቲናኸ እንታይ ክንከውን ኢና? ክንሽለም ኢና። ጽቡቕ ውጽኢት እንተ ደኣ ኣምጺናስ ክንሽለም ኢና ማለት እዩ። እዚ ክኸውን ከሎ ብደጋዊ ኸኣ ኣሎ። ብደጋዊ ኸኣ ንረኽቦ ሪዋርድን ንረኽቦ ፓኒሽመንትን ወይ ከኣ መግናሕትን ኣሎ። ንኣብነት ወለድኻ ዕዉት ምስ ትኸውን ወይ ከኣ ጽቡቕ ውጽኢታት ክተምጽእ ከለኻ በቲ ዘለዎም እንታይ ክገብሩኻ ክእሉ? ሪዋርድ ክገብሩኻ ክእሉ ማለት እዩ። ንኣብነት ንሓንቲ ጓል ኣንስተይቲ ተምሃሪት እንተ ደኣ ነፊዓ ትኸይድ ኣላ ኣብ ትምህርታ ካብ ስራሕ ገዛ ነጻ ይገብርዋ። ንኣብነት እየ ድብል ዘለኹ። እዚ ሕጂ ንዓኣ እንታይ እዩ? ኣዝዩ ሓጋዚ። ምኽንያቱ ዝያዳ እንታይ ይህብዋ ኣለዉ? ዝያዳ ግዜ ይህብዋ ኣለዉ። ኩሉ ግዜስ ብጥረ ነገር ወይ ብገንዘብ ወይ ከኣ ብንዋትሲ ኣይኮናን ሪዋርድ ንኸውን። ግዜ ከምቲ ዝበልናዮስ እቲ ዝዓበየ ጸጋ እዩ። እንተ ደኣ ግዜ ሂቦማ ኣለዉ ነታ ቆልዓሲ ዝያዳ ንኽትጽዕር የደፋፍእዋ ኣለዉ ማለት እዩ። እቲ ፓኒሽመንት ዝበልናዮ ከኣኒ ኩሉ ግዜ ብፍላይ ወለዲ ዝገብርዎ ኣሎ። እንተ ደኣ ዘየጽናዕካ ገለስ ብጸቕጢ ገለ ሕጂ ካብዚኣ ከይትወጽእ ከተጽንዕ ገለ ኣይከውንን እዩ። ወይ ከኣኒ ሕማቕ ፈተና ሒዝካ ምስ መጻኻ ከኣኒ ምሻሎ እቶም ትፈትዎም ነገራት ወይ እቶም ትደልዮም ነገራት ምምንጣል፣ ንኣብነት ሞባይል ክኸውን ይኽእል ወይ ካብ ገዛ ኣይትውጻእ ምባል ክኸውን ይኽእል። እዚ ሕጂ እንታይ ክኸውን የብሉን? ኣብቲ ተምሃራይሲ ናይ ምትሕብባር ወይ ከኣኒ ካብቲ ዘለዎ ኣሉታዊ ኣካይዳስ ናብቲ ኣወንታዊ ከምጽኦ ደኣ ክኽእል ኣለዎ እምበር ጸቕጢ ብምግባር ወይ ከኣ ጓዕጺጽካ ገለ ክኸውን የብሉን። ዋላ እቲ ፓኒሽመንት እቲ መግናሕቲ ንብሎ ደለናስ መጠኑ ዝሓለወ ክኸውን ኣለዎ። እንታይ ትብሊ? ዋላ ኣብዚኣ ከኣስ ከምዚ ሳሊ ዝበለታስ እዛ ትምህርቲ ምጽላእ ኢልና ነርና ምሽ ዓንት ወይ በዚኣ እውን ክትመጽእ ትኽእል እያ። ኩሉ ግዜ ጸቕጢ ጌርካ ንዓ ኮፈል ኣጽንዕ ገለ ትብሎ ተኾይንካ እቲ ርእስናስ ክሕዘን ዝኽእል ካፓሲቲ ናቱ ኣለዎ። ክንደይ ሰዓት እዩ ክሕዝ ዝኽእል ርእሲ ናቱ ኣለዎ ማለት እዩ። ሓንቲ ሰዓት ኮፍ ተይልካ ሓሙሽተ ሰዓት ገለ ኮፍ ክትብል እንተ ደኣ ዝደልዩ ከለዉ ኮይኖም ከባድ እያ ማለት እዩ። እቲ ርእስና እውን ተዓቐኑስ ከምኡ ኣይተዋሃቦን ማለት እዩ። ሓሙሽተ ሰዓት ምብላዕ ሓደ ጥራዝ ከንብብ ኣይክእልን እዩ። ሕጂ እዚ ነገራት ከኣ ኣብ ግምት ክእትውዎ ክእልዎ ማለት እዩ። ሳኒ ዓንቶ ኣብዛ ናይ ሕጂ ኣብዚ ሪዋርድን ፓኒሽመንትን ወይ ከኣ እዚ መግናሕትን ሽልማትን ዝበልናዮ ግን ኣዝዩ ኣገዳሲ እዩ። ብፍላይ ድማ ኣብ ኩሉ ዕድመ ኣገዳሲ እዩ ማለት እዩ። ሓደ ሰብ ጽቡቕ ነገር ክገብር ከሎ ገለ ነገር ክትገብረሉ ከለኻ ኣገዳሲ እዩ። ግን ኩሉ ግዜ እቲ ከምዚ ሳሊ ዝበለትና ሕጂ ገገዚእኻ ምሃብ ኣይኮነን። እዚኣ ቀዳማይ ተወጺኻ ብሽክለታ ክገዝአልካ እየ። ዓቕምኻ ድዩ? እዚ ከኣ ክትርኢ ኣለካ። ኩሉ ግዜ እቲ ቆልዓ እሳ እያ ክትጽበ። ቀዳማይ ቀዳማይ ምስ ወጸ ብሽክለታ ክግዘአሉ ምዃኑ እዩ ክፈልጥ ማለት እዩ። ሕጂ ኩሉ ግዜ እቲ ሪዋርድ እቲ ንብሎ ዘለና ወይ ከኣ እቲ ሽልማት እንተጎዲሉ ከኣ ብኡ መጠን ከኣ እንታይ ይኸውን እቲ ቆልዓ? ክጎድለካ እውን ይኽእል እዩ ማለት እዩ። ኣዝዩ ክልመድ የብሉን። ከምዚ ዓቐኑስ ሓልዩ ክኸይድ ኣለዎ፣ ዋላ ንባዕሉ እቲ ሽልማት ማለት እዩ። ኩሉ ግዜ በቃ ኮይና ተሪፋ ትምህርቲ ፈትዩ ክመሃራ ከም ዘለዎ ኣረዲእኻ ተተምህሮ ዝያዳ ተመራጺ ክኸውን ማለት እዩ። ተዘይኮይኑ ግን ምስ ሰኣንካ ከሽዑ ተዘይሂብካዮ ናብታ ዝነበራ ክወርድ እዩ ማለት እዩ። እሱ ጥራይ ደይኮነ ከኣኒ ነቲ ሽልማት ኢሉ እዩ ዝሰርሕ ዘሎ እቲ ተምሃራይ ማለት እዩ። ተምሃራይሲ ክፈልጥ ንነብሱ ክረብሕ ኣብ ገለ ደረጃ ወይ ከኣኒ ኣብ ዓወት ክበጽሕ ኢሉ ደኣ ክኣምን ኣለዎ እምበር እቲ ሪዋርድ ንብሎ ሕጂ እንታይ እዩ? ኣጆኻ ከምዚ መደፋፍኢ ዋላ እቲ ፓኒሽመንት ናይ ምትሕብባር መንፈስ ዘለዎ ክኸውን ኣለዎ እምበር ጸቓጢ ዓምጻጺ ገለ ክኸውን የብሉን። ስለዚ ክልቲኡስ ሚዛኑ ዝሓለወ ተኾነ ይምረጽ። ዋላ ሕጂ ኣብዛ ፓኒሽመንት እዛ መግናሕቲ ሲ ኖርማል ከምዚ ግና ይኮንካን ክትሃርሞ ባዕሉ እዚ ፊዚካል ወይ ከዓ እዚ ኣካላዊ መግናሕቲ ጽቡቕ ኣይኮነን ማለት እዩ። ኣብ ምንታይ ተሃርሞ ውላድካ ገለስ ክትፈልጥ ኣለካ። ከክንዲኡ ሕጂ ዝኾነ ዝፈትውዎ ነገራት ንሶም ዋላ ኣብ ኤሌመንታሪ ክንዛረብ ከለናስ ቻነላት ናይ ቆልዑ ድዩ ምርኣይ ዝፈቱ ምጽዋት ድዩ ምስ ቆልዑ ትፈቱ ኖ ኣይትሪኣን ኢኻ። ምኽንያቱ ከዓ ክትነግሮ ኣለካ ማለት እዩ። ምኽንያቱ ከምዝን ከምዝን ነጥቢ ስለ ዘምጸኻ ኣብዝን ኣብዝን ኣይተሓጎስናን በቃ። ምኽንያቱ እዚ እዩ ዝትንክፎ ዘሎ ኢልና ስለ ዝሓሰብና እዚታት ኣይትርእዩን ኢኻ ኢልካ ተነጊርካ ሕጂ እዚ ማለት እዩ ካብ ኣካላዊ መግናሕቲ ትገብረሉ ማለት እዩ። ትተሓባበሮ ኣለኻ ማለት እዩ። እዚ ፊልሚ ስለ ደብዛሕኻ ከይትኸውን ኢልና ስለ ዝሓሰብና ካብ ሕጂ ንነው እዚ ናይ ፊልሚ ትሪኦሉ ግዜ ቀኒስናዮ ኣለና ዲኻ ክትብሎ ወይ ከዓ ክተፅንዓሉ ዲኻ ክትገብራ ወይ እዚ ዲቴንሽን ዝበሃል ከኣ ኣሎ ምሽ ካብዚኣ ሎማዓንቲ ካብ ምስ በዓል ክስቶ መሓዙትካ ኣይትራኸብን ኢኻ። በቃ ኣብዛ ገዛ ኢኻ ክትከውን ምናልባሽ እሶም ኣፌክት ገይሮምኻ ክኾኑ ይኽእሉ እዮም ኢልካ እውን ተተዛሪብካዮ ከዓ ዝበለፀ ክኸውን ማለት እዩ። እምበር ኣገዳሲ እዩ ክልቲኡ ኣብ ትምህርቲ ምዳና። ሕቶታትና ዳርጋ ምውዳእ ኢና። ሓንቲ ሕቶ እያ ተሪፋትና ዘላ። ርሑቕ ዝጠመተ ራእን ምቁራፅ ተስፋ ዘለዎ ተምሃሮን እንታይ እዩ ዝፈልዮም? ኣነ ኮይኑ ዝስምዓኒ እዚኦም ክልተ ዓይነት ተምሃሮ ኣብ ክልተ ጫፋት ዘለዉ ኮይኑ ይስምዓኒ ማለት እዩ። እቲ ተስፋ ቆሪፁ ዘሎ፣ እቲ ራእይ ዘለዎም ማለት እዩ። እቲ ተስፋ ቆሪፁ ዘሎ በቲ ዝሪኦ፣ በቲ ቅድሚኡ ዝፀንሖ ወይ ከዓኒ ብዝፈለጦ ሓበሬታ፣ ካብ ስድራ ቤቱ ክኸውን ይኽእል፣ ካብ ከባቢኡ ክኸውን ይኽእል፣ ዝተዓዘቦ ነገር ማለት እዩ። ትምህርቲ ተማሂሩስ ወላ ሓንቲ ከም ደይከውን ወይ ከዓ ከም ዘይጠቅም ንዓ ሒዙ እንተ ደኣ ዓብዩ ንትምህርቲ ግዲ ኣይክገብረሉን እዩ ወይ ከዓኒ ኣብ ትምህርቲ ተስፋ ክቆርፅ ይኽእል። ወይ እውን እቶም ዝተምሃሩ ኢሉ ዝሓስቦም ዝነበረ እንተ ደኣ ኣብ ሓደ ደረጃ ዘይበፅሑ ትርጉም ትምህርቲ የለን ማለት ኢሉ ተስፋ ክቆርፅ ይኽእል። እቲ ራእይ ዘለዎ፣ እቲ ሓደ ጫፍ ኣሎ ኢልና ተዛረብናሉ ተምሃራይ ከዓኒ ነዊሕ ዝጠመተ ራእይ ዘለዎ፣ ምኽንያቱ ትምህርቲ ሲ ትርጉም ከም ዘለዎ፣ መሳገሪ ከም ዝኾነ፣ ኣብ ሓደ ደረጃ ከብፅሓካ፣ ኣብ ዓወት ከብፅሓካ ከም ዝኽእል እንዳሰነቐ፣ ከምኡ ዓይነት ሓበሬታታት እንዳተዋህቦ ካብ ወለዱ ክኸውን ይኽእል፣ ከምቲ ዝበልናዮ ካብቲ ከባቢኡ ወይ ኣዕሩኽቱን መሓዙቱን ዝበፅሕዎ ደረጃ እንዳረኣየ ዝመፀ ክኸውን ይኽእል እዩ። ኩሉ ግዜ እቲ ሓበሬታ ንረኽቦ ካብ ግድን ካብ ውሽጢ ሃገር ወይ ካብ ቲቪ። ሕጂ ንኣብነት ሲ ካልእ ኤክስፖዠር፣ ካልእ ፅልዋ እዩ ማለት ሲ፣ ናይ ከባቢና ፅልዋ ጥራይ ኣይኮነን። ስግር ማዕዶ ዘሎ ተመክሮታት ትርእየሉ፣ ብትምህርቲ እንታይ ከም ዝግበር ኣብ ዝተፈላለያ ሃገራት ማለት እዩ ክትርእየሉ ትኽእል ነገር እዩ። ከምዚ እንዳኣረኣየ እንተ ደኣ ዓብዩ ዝቆልዓ ወይ ዝተምሃረ፣ ከምቲ ዝበልናዮ ነዊሕ ዝጠመተ ራእይ ክህልዎ ይኽእል ማለት እዩ። ሕጂ በዚኦም ኢንስፓየር፣ እቲ ነዊሕ ዝጠመተ በቲ ኣወንታዊ ተቐሲቡ ኣሎ ወይ ከዓ ኢንስፓየር ኮይኑ ኣሎ ንብሎ ማለት እዩ። እቲ ተስፋ ቆረፅ ከዓኒ በቲ ኣቐዲሙ ዝረኸቦ ሓበሬታታት ወይ ዝረኣዮም ተርእዮታት ብኡ ተስፋ ከም ዝቆርፅ ኮይኑ ኣሎ ይመስለኒ ኣነ። ሕራይ፣ ዕላልና ኣብዚ ወዲእና ኣለና። ኣብ መወዳእታ ክትብልኦ ትደልያ እንተሎ ዕድል ክህበክን። ኦኬ፣ ተምሃሮ ሕጂ ካብ ዕረፍቲ ወይ ከዓኒ ብምኽንያት ኮቪድ-19 ዝፀንሐ ናይ ምዕፃው ናብ ትምህርቲ ተመሊሶም ኣለዉ። እዚ ከዓኒ ምናልባት ገለ ገለ ተምሃሮ ዘይተፀበይዎ ነገር ክኸውን ይኽእል እዩ። ነዊሕ ክኸይድ ይኽእል እዩ እዚ ምዕፃው ኢሎም ሓሲቦም ዝፀንሑ ተምሃሮ ክህልዉ ይኽእሉ እዮም። ሕጂ እንታይ እዩ፣ ብዝተኻለ መጠን ነቲ ዘሎ ኩነታት ተቐቢሎም እንደገና ከዓኒ ግዜኦም ሴቭ ከም ዝገበሩ ከዓ ክርድኦም ኣሎ። ምኽንያቱ ነዊሕ ዳሓሰቦ እንተ ደኣ ኣብ ሰለስተ ኣዋርሕ እንተ ደኣ ተወዲእና ሎምሲ ዳይሬክትሊስ ናብቲ እንታይ እዩ ኣድህቦኦም ሕጂ ኩሉ ሓይሎምን ዓቕሞምን መንፈሶምን ኣብ ትምህርቲ ክኸውን ከም ዘለዎ፣ እንደገና ኤግዛማት ክኸውን ከሎ ክጨናነቑ ከም ዘይብሎም፣ ናይ ኣፀናንዓ ሜላ ከዓ ከጥርዩ ከም ዘለዎም፣ ንነብሶም ሲ ኣብቲ ዝብርሆም እዋን፣ ንኣብነት ገሊኡ ሰብ ለይቲ ተሲኡ ምፅናዕ ዝፈቱ ኣሎ። ኩሉ ሰብ ግን ለይቲ ስለ ዘፅንዐ ይዕወት ማለት ኣይኮነን። ሕጂ እንታይ ንነብስኻ ምልላይ፣ መዓስ ግዜ እዩ ድብርሃካ? ናይ ምሸት ሰዓት 4 ድዩ ወይ ናይ ንግሆ ድዩ ወይ ለይቲ ድዩ? እዚ ገምጊምካ ብግቡእ ከፅንዑ ዓወት ከዓ ይምነየሎም ማለት እዩ። ሕራይ፣ ኣነ እውን ከም ኩሉ ማለት እዩ፣ እዚ ዝቐነናዮ ሰለስተ ወርሒ ብሰንኪ ኮሮና ቫይረስ ኩልና ኣብ ገዛና ኢና ፀኒሕና። ንሕና እውን ንዓኹም ከማን እንቋዕ ረኣናኩም ኢና ክንብል ንደሊ ኣብ መጀመርያ ዘይብልናዮ። ነዞም ተምሃሮ ግን ፅቡቅ ምጅማር ትምህርቲ ክኾነሎም ንምነ ማለት እዩ። ንኩሉ ተረሲዑ እዩ ማለት እዩ። ካልእ ናይ ባህሪ ለውጢ ክነምፅእ ነቲ ሒዝናዮ ዝነበርና ናይ ትምህርቲ ናይ ባህሪ ለውጢ ዳርጋ ተረሲዑ እዩ ማለት እዩ ብኩሉ ወገን። ሕጂ ነዚ ዘለዎም ግዜ ሓፂር ድዩ ክኸውን ዝኽእል፣ ነዊሕ ድዩ ክኸውን ዝኽእል፣ እቲ ናይ ምዝናይ ግዜ ዳርጋ ነይሩ እዩ። ሰለስተ ወርሒ ሙሉእ ኣብ ፀወታ ድዩ ሓሊፉ፣ ሰለስተ ወርሒ ሙሉእ ኣብ ምፅናዕ ድዩ ሓሊፉ፣ ንተምሃሮ ኢና ክንገድፎ ማለት እዩ። እተን ዘለዋና ሓፀርቲ ግዜ ግን ከምዛ ክንብላ ፀናሕና ግዜና ብግቡእ ኣመሓዲርና ማለት እዩ። እቲ ናይ ምዝናይ ኣብ ቦትኡ ኣሎ ማለት እዩ። ብግቡእ ኣመሓዲርና ግዜና ነተን ተሪፈናና ዘለዋ ናይ ሰከንድ ሰሚስተር እየን ክኾና ዝኽእላ እተን ትምህርቲ፣ ንዐን ጥራሕ ዋላ ፎከስ ገይሮም እንታይ እዮም ከፅንዑ ዘለዎም፣ እንታይ እዮም ክሕዙ ዘለዎም። ምክንያቱ ግዜ ናይ ዘንዋሕካ ኮፍ ኢልካ ናይ ዘፅናዕካ ኣይኮነን። ኣብ ሓፂር ግዜ እንታይ ትሕዝ ግን ባዕልኻ ንነብስኻ ገምጊምካ ኮፍ ኢልካ ዘለካ ግዜ ተረጋጊእካ እንዳረኣኻ ክኸውን ከም ዘለዎ እዩ ዝላበ። ከምኡ ከዓ ዓወት ንምነየሎም ማለት እዩ። ሕራይ ግዜኽን ሂብክን ኣብዚ ምሳና ብዙሕ ምርታት ብምሃብክን ኣዚና ነመስግነክን። እምበኣር ፍቱዋት ተኸታተልቲ መደብ ፊዮና፣ ብቕንያቱ ክንገብሮ ዝቐነና ዕላላት እዚ ክትከታተልዎ ዝጸናሕኩም ነይሩ። ካብ ቁምነገርን ሳሌምን ብዙሕ ብዙሕ ተማሂርና ክንከውን ድማ ተስፋ ገብር። ኣብ ዝመጽእ ሰሙን ከኣ ብኻልእ ትሕዝቶ ኢና ክንራኸብ። ሳዕ ሽዑ ግን ሰሰናዩ ንኹልና። ቻው።